أرسل زينام أب العل زي حقا وسخ واقع شقطات زقبرون شقط زحابون نقادو سقوم تكام زوسد جزيا من محدار تقرأي أفليتوم ገንዘቦም ካብ ባንክታት ከውጽኡ ብዘይ ምኽኣሎም ከም ዝተጸገሙ ነበርቲ ከተማ መቐለ ገሊጾም ሰላም ጥዕና በለ ከመይ ተምሲ ዝኸበርኩም ተመልከትና ካብ ቴሌቪዥን ትግራይ ንሰዓት ዝበልናዮም ዜናታት ካብ ስቱዲዮ ቴሌቪዥን ትግራይ ብቀጥታ ሒዝናልኩም ቀሪብና ኣለና ዜናታት ሰዓትና መራሕና أنا ديام كحسين مداي ملكت قوانقوا دما سلمون هايلو حبيبناكم كنت سنحنا قدمنا بزرز زيناتات مسقارنا حاسر زيناتات زعدت مسارحتنا الوام قبر خيدان تخطاتينا كنملس دعنا هبلي كم يتصنعكم خبركم تملكتنا نزعلت زيز مرتنا يوم حاصرت زيناتات حزنا قريبنا لنا لوام قبر كدان مساخم كتصنحي مسارتاوي شقطات بزي مخنيات زي حقاو وسخ واقع ابز قبرو نقادو حقاو سقومتي خمس وسر جزياو من محدار تقراي افليتو ابز اوان اب تقراي زركبو سنات نقادو كيناتن ورقيناتن بمنزح اب لعلي حزبهم بزسكف كونتات ام مسارتاو شقطات زي تدلي واقع موسخ مسارتاو شقطات بمحبان حزبن زي تدلي وصايتاتن مجنقن ان فطر له خمس زركبو جزياوي من محدار تقراي ابزوصو مغلصي افليتو بمخان دما منغست نزي بمردا اب لعلي نزي منور تغبار اب مفصام ዝተዋፈሩ ነጋዶን ተሓባበርቶምን ዘየማት ሕጋው ስጉምቲ ከም ዝወስድ ብምርዳእ ካፍቲ ጭካነ ዝተመለኦ መነወር ተግባሮም ክቁጠቡ አተሓሳሲቡ ሕብረተሰብ ድማ በዘይ ምኽንያት ኣብ ልዕሊ መሰረታዊ ሸቀጣት ወሰኽ ዋጋ ኣብ ልዕሊ ዝገብሩ ብዘይካን ውልቀ ረብሖም ጥራሕ ዘቀድሙ ፀገም ሕብረተሰቦም ዘይንታዮም ዝኾኑ ነጋዶ ኣብ ዝግበሩ ሕጋው ስጉምቲ ብሓበሬታ ሓጋዛይ ክኸውን ከም ዝፀውዐ ቢሮ ጉዳያት ኮሙኒኬሽን ትግራይ ሓቢሩ مجلسي بيت مخري نقدن زفر محبراتن أبز حلفو كل تمعتات أواجا مسارتها وشقطات زر زلو وسخ واجا تغكل كم زي كونه بيت مخر نقدن زفر محبراتن تجراي أفليتو بيت مخر نقدن زفر محبراتن أب تجراي هلو كنتات مسارت جيرو أبزوت أو مجلسي من قد أير إثيوبيا كابنا بن تجراي مجوعزيا بمقرات ومخنيا بمقبر أم مسارتها وشقطات إزز بهالجدلت أبزي بلون أب كلن كتمات تجراي وسخ واجا مسارتها وشقطات يرى خمزلو أفليتو إزز حجاو تجبر مخنياتنا فتركا أو حبرتسب زفتر صعنتو بوحدات نقادو زقبر تكبارن ملا محبرتسب نقاداي شموزة تسأل من مخانو بمقلاص كل نقاداي نزة ترديو حبرتسب بترانسفر يخون كالق ميلان خط عدادك بمقبار نحبرتسبو خقلقل كونتات كرقاقعن تصوعو كزياو محدار كل تقراي دما شقات زحبقو واغاز وصوخن ترانسفر عدقي سخلكلو نقادو حقاون من محداراون سقوم تخوصد بيت مهري نقدن زفر محبراتن تقراي تصوعو أبريتوريا تفرم سممع مقرات تصابؤو كلهم وجنات كعقبوان كخبروان يقبائلو حبرة أفريقيا اتحبرت بالعلوات كجلة أزايتيت أبيلو زتن متأمن مدرخ نمفتار دلو مخانون قليص الله أبو منبر حبرة أفريقيا محمد علي يوسف كم زبلغو أب قروا أوان يرأي بزلو معبالتات عبي سخفت كم زفتر اللمن بعتوبي كتاتلو خمزلون قليصهم أبو منبر حبرة أفريقيا أب قروا معتات أم منغو منغست فيدرالن تقراين ناب حدش قونت زقتو من قصقاسات يرأي اللو خبلو أبزوت ومجلسي كلهم وجنات كاب قونت صحق أبون زلعال اللقوام كقبرون يقبائلهم متأممان كداخمو خابزخ أولو تقبارات كقطبو كمون كلهم أكالات أو وعلى بريتوريا زي تفتصمو قدايات بحانات من قد قداياتهم بزتك فتحو تصويعهم بتمساسالي اتم أبون برس من وعلى بريتوريا ملو بملو أم تكبار قبهم كفتصمو تصويعهم حبرة أفريقيا نملو أن تكبراس من معنات بريتوريا حزون زي نغنق قوامن توفاينة كان زلوو داقيمو يرقاقت إلهم حبرة أفريقيا أمر رقاقات سلامن عرق انكلت يوم أكالات زهبو دقف حزون أتناخي
ተመኺሩ ከም ዝቕጽል ዝገልጹ እቶም ኣቦ ወንበር ምስ ተኣሳሲሩ ብላዕለዎት ጉጅለ ኣዛተይ ተኣቢሉ ዘተን ምትእማን መድረኽ ንምፍጣር ድሉው ምዃኑ ገሊጹ ሕብረት ኣፍሪካ ኣብ ክልል ትግራይን ኢትዮጵያን ዘላቒ ሰላምን ምርግጋእን ንኽዓስል ክጠናኸርን ድሉው ከም ዝኾነ ኣረጋጊጹ ዝተረኸበት ንመስተ ትውዕል ማይ ናብ ማሕበረሰብ ክባጻሕ ዘቕረብዎ ሕቶ ዛጊድ መፍትሒ ከም ዝተናደየሉ ኣባላት ቤት ምኽሪ ከተማ ሃገረ ሰላም ገሊጾም እቲ ቤት ምኽሪ ኣብ 4ይ ዘመን መበል 13 ስሩዕ ጉባኤኡ ፈጻሚ ኣካል ብዝግባእ ከገልግሉ ብዘይምኽኣሎም ናብ ተሓታትነት ከሰጋገሩ ኣባላት እቲ ቤት ምኽሪ ተዛሪቦም ኣፈ ጉባኤ እቲ ቤት ምኽሪ ኣይተገብረ ዋህድ ሃይለ ስላሴ ኣብ ኣቕርቦት መስተማይ ኾነ ካልኦት ግልጋሎታት በብብርኩ ዝርከብ ሰራሕተኛ ግቡእ ግልጋሎት ኣብ ምሃብ ጸገም ይርአ ምጽንሑ ከም ቤት ምኽሪ ብዝተኻየደ ክትትልን ቁጽጽርን ምምሕያሻት ይርአሉ ኢሎም ኣቕርቦት መስተማይ ከይመሓየሽ ዝገብር ዘሎ እቲ መሰረተ ልምዓት ስለ ዝጓሓልን ንማሕበረሰብ ብትጋት ንምግልጋል ምንኣስ ተበግሶ ዝወለዶ ከም ዝኾነን ነቶም ጸገማት ንምፍታሕ ከም ዝሰርሕ ዝገለጹ ድማ ከንቲባ ከተማ ሃገረ ሰላም ኣይተ ጎይትኦም ሃይለማርያም እዮም ጉሕለት መሰረተ ልምዓት ውዝፍ ሊዝ ዘይምኽፋል ነባር ትሕዝቶ ኣጻሪኻ ንዝምልከቶ ዘይምሃቡን ዘይተሰገሩ ጸገማት ብምዃኖም ኣብ ዝቕጽሉ 3 ዋርሕ ፈጸምቲ ኣካላት ብትኹረት ክሰርሕሎም እቲ ቤት ምኽሪ ኣንፈት ብምሃብ ጉባኤኡ ዛዚሙሎ ከም ጸብጻብን ሓበሬታን ርክብን ከተማ ሃገረ ሰላም ሓጸርቲ ዜናታት ሰዓት ዛዚምና ዝርዝርና ኣብ ተቐርበልና ኣድያም ክመልሰኩም نحصل زيناتات لوامات زينانا لمسكن انتن كتسل بزرزر ناب زحزنايم زيناتات كنسجل من قد أير إثيوبيا كاب أديس أبابا ناب تجري زنبرة برراتات مهنيات بزيت فلت نخال أي معالتي مصر رازوم شاولت كم زفت أرلهم تجليزهم من قد أير إثيوبيا تنفر مغلا كابوانا بيرو تي من قد أير نعلت إسران حدن إسران كلتن تري كلتشن 10 شمونتن عام تمرت بررا كم زتسرز زقلت ملختي كم استوهابومن بقصالون برراتات كلون زي كلون زاقيل استوهابو حبريتا كم زي لدما قليت الله يرسالين قرمتشن أبز عبازي توساخي زالا بتري إسران حدن كلتشن 10 شمونتن عام تمرت جميرو ناب تجري زنبرة بررا من قد أير إثيوبيا بزيت فلت مخناتو دم بالو سعيبهم بركز بول تجلجلتي نسقعتن شغلوتن تقاليعهم كم زركبو نتلفزيون تجري قليتهم بعلمويات عنا من أساسنا تسفاي قدمي حموشة معلتي كبدي سابان نسرحنا بتجري بس إحامل ستكيت أير بمقرات أزمات أخوينهم مخناتو بزيت فلت بررا نبدي سابا كملس كم زي كألن كبسروحو كم زتأقوالن يجلد نايتنا بالمو يعني لاتيناني لسراني متوت بعلمات عنايم نسرح يناب تجري مسيم سرحنا ودينا كنملس تكيت قريتنا نيرنا جن برراي لنزبل ملختي لإخوامنا دحرزي نابزي كنا زرار بمينا مسينا جنزبناكم لسنا مو كالي ممارس كنريم كاب كويت قدم حد ورحي صدرا بيتان محتات ناب كتما مقله كم زمصات تجلص ويزوري رجالن بيزن بوغنا بسنك مقراط بررا كتملس بزي مخالم اب كبيد مدنغاصن سغاتن كم زودقات تزارب اغاطم كون بيتسب كطيه يمص ያው ግን ንሽተ ማልት ምጽና ኹድ ንጋዛትና አየር ተቋርጹ ገለለምና በጣምና ደንግጽና ዘለና ትኬት ለዮም ምንም ለማንት ተቋርጹ ነው ጽባሁን ተቋርጹ ንሕና ንፈጠ ነገር የለን ኢሎም ህዝቢ ካቦታና ቦታና ይምንቅስቃስ መሰሉ ተሐልዩ ግቡ ግልጋሎት ንخركብ መንገድ አየር ኢትዮጵያ ናብ ስራሕ ክምለስ ይግባ ድማ ኢሎም ሰው በየቀኑ መንቀሳቀስ አለበት ገንዘቡን ባግባው መጠቀም መብቱ ነው የራሱ ገንዘብ ነው ህዝቢ ናብ ዝደለ ክንቀሳቀሰሎም ገንዘቡን ክትቀማሎም እንተዘይ ኮይኑ ምኽንያት ብዘይ ተፈለጠም አገልግሎት ምቁራጽ ልካ አይኮነን ፍታህ كوهبنا يقبام زون منجست خريلنا إن عندلي هذا بيتسونا رئنا وطنا بسلام كنا عطونا عندلي نا مفتحي كون عندلي ناب ايربورت نتقعز تقلقالوت مقعز يزهو وقنات بقديهم علتاهم من نبابرهم زمرحلو زنبار سروحهم مخنيات بزيت فلت أبرراتات مقرات وسعبو أبنا برهم تلوا كم زفتر اللهم يزاربهم مالت احنا من يلي مسندار اللي مستقزع عليه اللي نشتري 100 لا ترفكي وقال رارك وقام صحيح ترفني لك كن هزيت مالي يخون لو ما عندي تطويلنا هنا لو ما عندي كخفتي ولد مال بشاي لنا تسفاق يرنا لو ما عندي ما يتخفتي تري ان نخبو ولا نزل مكاين عاوز تزرقي
ይውላል አየር ከመጻየን ከዚህ ከመጻየን አዚያ ተጠውልና ነን ተማለት ሒዝና እስከ ዓለም ማንቲ አዚያ ሓዲርና አዚያ ውዕልና ነን ማለት እዩ سرحنا سلنوله نصبلنا بك بعلمويا ماركتينغ منجد داير إثيوبيا جنفر مقالة قال كريستوس لول سجد بوغانم كابوانا بيروت منجد داير تري إسران حدن كساب إسران كلتشن 18 عام تمرت بررا كم سسرزز قلت ملختي كم زتوهابو من بقت علنت برراتات قصليو أي قصلنجن زاجد زمت حبريتا كم زيلن يقلد نشيط بلاتفورمات كله اكتيف زلو بموبايل بانكونج غزي خليهم تيكت كم تريفت موبايل ابلكيشن اللي كريم اللي عبد البتخ سلازلو غزي خليهم الويب سايتون غزي خليهم تيكت اوفيسون كم تري خفتنيو تيكت اوفيسون نيونا صاف نشيط لنا تيكت تو اوبريشن تراهي خلتي مع الكم تقارصن زي تفلت مهنات كابزين دحركا مع اسكم جمرو زي فلتنا نمبر شياط كان يكير اللي صراحه نيون بيرو كفتي ايربورت حتى عزل لمبر تكت اوفيس كتما خفتيني هي صباح اول من معيت نفلطو انفورميشن يبلان تمال لو ما انت اوبريشن كم زي يلا مشيت نفلنا امنت لو ما انت سقولنا وعلنا لنا مشيت افتي ايربورت نسرح سواتلنا نايتي ايربورت صراحتنيات وي ريزيم غيريو فلايتنا سنا صراحته خنبالنا وين كم زلوت كلوجر تلازقطل بصراحه ايتمصو انفورميشن نخواونا ينصبمر نفرط ነገር የለም ቴሌቪዥን ትግራይ ነማእኸል ቤት ጽሕፈት ርክብ ህዝብት መንገድ አየር በስልክን ምርካብ ፈተናታት እንኳን ተገበረ ዛጊድ ምላሽ ክረክብ ግን አይከአለን ገንዘቦም ካብ ባንክታት ከውጹ ብዘይ መኻሎም ዝተፈላልዩ ክፍሊታት ይኹን መዓልታዊ አስቤዛ ከዕድጉ ከም ዘይከኣሉ ነበርቲ ከተማ መቐለ ገሊጾም ኃይለ ስላሴ ገብረ ሚካኤል ምስተም ነበርቲ ጻንሒት ገይርሎ አበ ትግራይ ሕብረተሰብ ካብ ባንክታት ገንዘብ ንምውጻእ በባንኩ ነዊሕ ወረፋታት ምርኣይ ልሙድ ተርእዮታት እናኾነ መጺም አበ ቀረብ አዋናት ድማ ሕብረተሰብ ዘውጾ መጠን ገንዘብ ካብቲ ብሔራዊ ባንክ ዝኣወጀ መጠን ገንዘብ እናቐነሰ ከም ዝመጸን ሕዝግና ዋላ ውስን ገንዘብ እውን ካብ ንግዲ ባንክ ኢትዮጵያ ሓዊሱ ኣብ ዝተፈላለዩ ባንክታት ዘለዎም ገንዘብ ከውጹ ከም ዘይከኣሉን ቅድም ኢለን ግልጋሎት ዝባ ዝነበራ ማሽናት ኤቲኤም እውን ቅድሚ ውስን መዓልታት ጠቕሊለን ከም ዝተዓጸዋ ነበርቲ ከተማ መቐለ ይገልጹም ግልጋሎት ኣነ ለምጻኒ ወጻይ የደሊ قرشي اللي انت هايله كل بنكات تزاوره اواش بانكي خيده كل قرنجاف ازله سالساي متين يخو راوع وزنا مدرجنا اثيوبيا له خيده اللي وصاي اللي انت هايله ملس له داتنا تيانا يوم ترانسفير كاسلاسه ترانسفير تورهم قرش ግን يلي لو منالو قدنا خلت سلاسه مالتي هو نيروم يوم هذا ما انت يوم ترانسفير يلو منالو انتي مخانو يتردنا هايلو ما انت ግን فيلي زلو خوين تراينا يلن قلقالت بطعم شقارني كاب ادحا باغري زوقع زولكو انابدي اغري طعنا يبلينا انا بطعم صقمني رخوكن بقى ترانسبورت يلومني ترانسبورت اي كيلن محلافون يبلين كعنا من كحلفو راعي بانكي اذا اتلخ انا بدي ابي اول سويد ملسلخ قلقالت بطعم حصير يدلو مالتيسي ምንም ግልጋሎት አይሂም ዘሎ ባንኪ ለካስ ሁሉ ተጫናን ይቆየለ ምንም ግልጋሎት አይረኸኩ ወጻይ ላይ ትራንስፈር ብቻ ይለው ገንዘብና ካብ ባንክታት ክነውጽ ብዘይ መኻልናውን ዝተፈላልዩ ክፍሊታት ይኹን መዓልታዊ አስቤዛ ክንዕድጋ ይኻልና ንክብሉ እቶም ነበርቲ ሓቢሮም ተማሃሮ 12 ክፍሊ ቅርሺ ዘምጻኹም ኢሎም ተጠወቢሎም فرق عمت فتفتنتي قرشهم صو تزيم تيخو ما ينفتنكم من 12 فرق عمت يلم يلن سويله من لسلخ توديت طويلني ግን ትራንስፈር ነው ገለይለም ትራንስፈር ተገር خلا ይخمو በሃሜ خاطرخو ገለይ ተረዳኒ ወጻይ ለም ስታር ተመልሰጽ ተወሰነ ግን ሰብስ ምንም ቅርሽ ላይ ክጻንሑ ይኽእል ولا ቀናኒስ خاص حمل وصح مغوار دم حشي يلكم انا كلت شح زنبره زيتي كلت شح سلستن غيرمو فانكلت شح يومنات مالي كلت شحس نتازيتوني اخلتنا نقولوا حيزنا انتاي نغبر ملعلت تصقم نمفلاط تلفزيون تግራይ نحلفت ዝተፈላልዩ ባንክታት ብስልኪ ይኹን በአካል ንምርካብ ዝገብሮ ጻዕሪ ኣይተሰቅዓን እቶም ሓለፍቲ ንመልስ ቅርባት ኣብ ዝኾኑ ልዋን ንመልሶም ክነታናግድ ምዃንና ክንሕብር ንፈቱም ኣብ ከተማ መቐለን ካልኦት ከተማታትን ኣብ ሸቐጣት ብዘይ ምኽንያት ዋጋ ንዝወሰኹ ነጋዶም ካብ ጥር 22/2018 ዓመተ ምህረት ጀሚሩ ስጉምቲ ከም ዝውሰድ ኤጀንሲ ንግድን ሰነድነት ትግራይ ኣፍሊጦም ዛጊዳ በትግራይ ሕፅረት ሸቐጣት ከም ዘየለውን ተሓቢርሎ ሸዊት ሙላለም ብዝርዝር ሒዛቶላ
ኣብ ከተማ መቐለ ካብ ጥሪ 2018 ዓመተ ምህረት ጀሚሩ ኣብ ዝተፈላለዩ ሸቐጣት ዘይምኽንያታዊ ዝተጋነነ ወሰኽ ዋጋን ምሕባእን ከም ዝተረኣየ ኣተሓባሪ ከይዲ ስራሕ ክትትልን ቁጥጥርን ስርዓት ንግዲ ከተማ መቐለ ኣይተ ብርሃነ ወለ ገብርኤል ገልጹ። ኣብ ኩሎም ዓይነታት ናይ ዘይቲ ብልዒ እዩ ተፈጢሩ ዘሎ። ካልኣይ ኣብ ሞኮረኒ ኩሎም ዓይነታት ሞኮረኒ ኣብ ፓስታ ኣብ ሩዝ ኣብ በርበረ እዮም ቶም መሰረታዊ ናሃረር እዮም ዘሎ ኣፍቶም ካልኦት መሰረታዊ ጸገም ስለዚ የለ ንምንታይ እዩ ተፈጢሩ ዝኒአ ዝብላ ብዚኦም ተዋጋ ወሰኽ ከም ዘሎ ኮይኑ ብኻልእ መንገዲ ምሕባእት እውን ኣሎ ገና ከብሪ እንዳተባሃለ ብመሃንድራ ብጋሪ ተይተረፈ ምሕባእት ተራእየሎ ምኽንያታት ዝተፈላለዩ ምኽንያታት ጌርካ ትካልካ ዓጺኻ ምኻድ እውን ተራእየሎ ነቲ ማሕበረሰብ ብጥረ ገንዘብ እንተዘይ ኮይኑ ብትራንስፈር ይንቅበል ምባል እውን بصفحات ترأيو تشماتاي محبرسب ناب زيد اللي جنقنون تصاقم كاتو مهنيات خوينيو زي مرقاقع محبرسب ون مقداد نهر عداقا مخنيات يخون كام زولو يحبروم ناي محبراو ميديان ناي دللتن وردات مسارت كم حدا فلفل ناي حبريتات تقيمو زي دلي ناي حرم رم ناي زي قبوز خونا ناي شقطات ناي مقزع ሁነታቱን ተፈጢሩ ዳርጋ ሰልፍ ሒዙ ኣብ ምግዛእ ኣብ ንሽተይ ሹቃት ኢኻ ሰልፍ ሒዙ ኢኻ ትረኽቦ ስለዚ እዮም እውን ነቲ ናይ ናሃር ዋጋ እቲ ነጋዳይ ናብ ዘየድሊ ስሳዕ ከኣቱ ናብ ዘየድሊ ዋጋ ዘይኮነ ዋጋ ክሸይጥ ናብ ሃረምረም ዝኣተወሉ ምኽንያት እውን ተፈጢሩ ኣሎ ኣብ ቀረብን መተሓላለፊ መንገድታትን ሸቐጣት ምንም ዓይነት ጸገም ከም ዘይላ ኣይተ ብርሃነ ወለ ገብርኤል ይረዱም ናይ ቀረብ ጸገም ኣያጋጥመናን የለንም ኣብ ማሕበራዊ ሚድያ ካሊእ ዝበሃል ዘረባታት ብጭቡጥ ብተግባር ኣብ መቐለ ዝተቋረፀ ናይ ትራንስፖርት ናይ ሸቐጣት ናይ ምእታው ናይ ምንቅስቃስ ናይ ምውፃእ ጸገም ስለዘየለ ተፈጢሩ ዘሎ ምንጋዕ መሰረታዊ ዘይኮነ እዩ ማለት እዩ ኣትዮም ኣብ ጸንሑ ይኹን ዝኣትው ዘለው ሸቐጣት ናይ ዋጋ ወሰኽ እውን የለ ዳይሬክቶሬት ንግዲ ውድድርን መሰል ሓለዋ ሸማቶን ኤጀንሲ ንግድን ሰደድን ትግራይ ኣይተ ካሳሆን ክንደያ ኣብ ከተማ መቐለ ሓዊሱ ኣብ ዝተፈላለዩ ከባቢታት ትግራይ ብዘይ ምኽንያት ዝተጋነነ ወሰኽ ናሃር ዕዳጋ ከም ዘሎ ብምግላጽ ካብ ጥሪ 22/2018 ዓመተ ምህረት ጀሚሩ ኣብ ልዕሊ ወሰኽ ዋጋ ዝገብሩ ነጋዶ ሕጋዊ ስጉምቲ ከም ዝውሰድ ይገልጹ መላእቲ ናይ ንግዲ ማሕበር ዘሎ ዝምልከቶ ኩሉ ናይ ፍትሕ ኣካላት ይኹን ብሓባር ብምዃን ኣብቲ ዋጋ ዝወሰኹ ዝኸዘኑ ዝሓብኡ ኣውፅኦም ናብቲ ሸቐጥ ንኸውዕሉ ናብቲ ትክክለኛ ቦታ ንኽምለሱ መጀመርያ ዝስራሕ ዝገብር እዩ ነዘው ዝኒኦ ኣይንቕበሊ ኣይንፈቅድን ዝብሉ ነጋዶ ግን ሕጋዊ ስጉምቲ እናወሰደ ንኸይድ እዩ ካብ ሎሚ ጀሚሩ ማለት እዩ ምስ እቶም ዓበይቲ ትካላት ናይ ባንኪ ተዘራሪብና ነርና ኢና ምንም ዓይነት ተፈለየ ነገር ስለዚ ኣብቲ ሲስተም ምንም ነገር ስለዘይ ተፈለየ ኩሉ ብኩሉ ካሽ ዘሎ በካሽ በትራንስፈር ዘሎ በትራንስፈር ክኸይድ ዘሎ እዚውን ሕጊ መንግስት ስለዝኾነ ካብዚ ወፃእን ዝኸይዱን በትስጉምቱን ክንከይድና ምስ ሓደ ዓይነት ስለዝኾነ ትስጉምቱ ነዚውን ዝሓውስ እዩ ማሕበረሰብ ተረጋጊዑ ዕዳግኡ ከካይድን ጥሕሰት ስርዓት ንግድን ተጋጥም በቀረባ ንዝርከብ ማሕበር ንግዲ ጥቆማ ከገብርን ድማ ጸዊዖም بزي حقاو منجدي كنقساس ترخبه 4 كنتال شكر اب قطصر بموعال بتمጣጣኒ ዋጋ ንህዝቢ ከም ዝተኸፋፈለም መምሕዳር ከተማ መቐለ ኣፍሊጦ ሕዝውን ሸዊት ሙላለም ተወሳኺ ዛላ ጥሪ 21/2018 ዓመተ ምህረት ኣብ ከተማ መቐለ ክፍለ ከተማ ዓይደር ጣብያ ዓድሓ ብዘይ ሕጋዊ መንገዲ ክንቀሳቀስ ዝተረኸበ 40 ኩንታል ሽኮር ካብ ህዝቢ ብዝተረኸበ ጥቆማ ኣብ ቁጥጥር ከም ዝውዓለ ንህዝቢ ክከፋፈል ከም ዝተገበረን ኣመሓዳሪ እታ ክፍለ ከተማ ኣይተሃፍቶም ሙሪታ ይገልጹ ናባና ናብ ዝውዝኒ ከባቢ ንግዲ ፍቃድ እንትሓዘ ክዘዋወር እንተሎ ብጥቆማ ቢሉ ዝተረኸበ እዩ ኣብ ሓወልቲ ካብ ክፍለ ከተማ ዓይደር ጣብያ ዓድሓ صنيحون أو حاولت أسجل كل كله أو حواريت أصل استرخبة مليسنا عيدر مليسنا ينا نركب تمالين حنتي خنتال كاو قدما ويانا ب100 سنت شعتن نخيله ب100 سنت شعتن حسابي وجزيوه بدمرنا كواب 670 شح قرشيو 4 خنتال جزيوه مالتي سلازي 4 شح خواب تقصيو وب100 سنت محور السبك كهافل بمقوار
መሃር ዝኾነ ስጉምቲ ንሱውን ብትክክል ናብዞ ዝኔ ጉዳይ ከኣቲ አይደልን ጥፊየ ዝብል ነገር ስለ ዝወሰደ ሽኮር ብዘይ ሕጋዊ መንገዲ ከንቀሳቀስ ዝተረኸበ መንእሰይ ገብረ ኺሮስ ገብረ ማርያም ንዝፈጸሞ ጥፋት የቅሬታ ብምሕታት ካብ ጌጉኡ ከም ዘረም ይሕብር ንግዲ ፍቃድ ምውፃእ ፕሮሰስ የነራ ግን ቀልጢፈለይ ምውፃይ ናዓለይ ጥፋት ኮይኑ አጋጣም ቅድም ምውፃይ ህዛውር ተገኒየ በርግጥ ጥፋተዩ እና ጥፋተይ ከዓ መንግስተይ ቃጽዕነለም ካብ ባዕለይ ጀምር ክንቅጠው ይልግበና ዝሮዝሮ የማን ያን ያህል ቅርሺ ይደሊና ለህዝብ ክንጎድእ የብና ይለላም ነበርቲ ጣብያ አድሓ ቦጎኖም ኣብ ከተማ መቐለ ዝረአ ዘሎ ወሰኽ ዋጋ ሸቐጣት ቀጻሊ ብዙኾነ ቁጽጽር ናብ ዝነበሮ ክምለስ ከም ዝግባን ማሕበረሰብ ሓጋዛይ ክኾነን ይጽውዑ ተላግዕ ናህር ዕዳጋ ይኔ ብጣዕሚ ከቢድ ዝኾነ ኩነታት ይኔ efti ነጋዳይ ዝነጋዳይ እዚ ከዓ በተለይ ከምታ ናይ ሕዚ ተገይራ ዝኒኣ ብናይ ሕብረተሰብ ይኹን ብናይ ጸጥታ ሓይልና ይኹን ብናይ መራሕትና ይኹን ተገይሩ ዝኒኣ ዝናይ ሎማ ዓንቲ መንቀስቃስ ከም ቀጠና 17 ዝነገር ዚ ክቅጽል ኣለዎ እየዝልኣነ ሹል ብዝኾነ ወርያ እላወሰኸ አዩ ላወስ በቃ ሎማ ዓንቲ ዘይቲ ጽባሕ ስኳር ባዕልና ስንራረብ ከለና ተነጋዳይ ውጸገም ስለ ዝኾን ዘሎ ሕብረተሰቡን ባዕሉ ክረጋጋዕ ኣለዎ ተመንግስቱን ግን ትክክለኛ ቁጥጥር ክጅምር ኣለዎ ኣተሓባሪ ከይዲ ስራሕ ክትትልን ቁጥጥርን ስርዓት ንግዲ ከተማ መቐለ ኣይተ ብርሃነ ወልደ ገብርኤል ምምሕዳር ከተማ መቐለ ኣብ ሸቐጣት ዋጋ ዝውስኹን ዝሓብኡ ነጋዶ ቀጻሊ ዝኾነ ክትትል ከም ዝገብርን ሕጋዊ ስጉምቲ ከም ዝወስድን ይገልጹ ሕዚ መምሃር ኣይኮነን ስጉምቲ መውሳዲ ተጀሚሩ እውን ኣሎ ከም ንሪኦ ዘለና ካልኦት ክፍለ ከተማታት እውን ምናልባት ናይ ሚድያ ዕድል ዘይረኸባ እምበር ዝተፈላለዩ ምምሕዳራዊ ስጉምታት ይወስዳ ኣለዋ ዝዕሸገለው መጠንቀቕታ ተዋሂቦም ይቅርታ ኢሎም ዝተመለሱ ኣለዉ ስለዚ ታኽብድ ኢላ ዘኒያ እዚኣ እያ እታ ናብ ንቡር መሊስና ብቐጥታ ባዕልና ግዛዕ ንገብራ ዘለና ከም ክፍለ ከተማ ዝወስዳ ዘሎ ዝኸበርኩም ተመልከትና ዜናታት ቴሌቪዥን ትግራይ ሕዙንና ቀጸልዮም ካብ ዘስዒብና ድማ ዜናታት ቢዝነስ እዚ ሰዓት ተኸታቲልና ክንምለስ سلام طعنا هبلي كم يصنعكم خبركم تملكتنا نزعلت زيز مرصنا يوم زينات بيزنس حزنا قريبنا لنا فلما نز زينا سبونسر زخورنا هورن افريكا ريل استيت ملكتا حابيرنا نكتاتل ناي بيزنس زينا سبونسر هورن افريكا ريل استيت اب كتما مقاله ننابراب زمچو عين بوتا ماب كباب الدعرون نمنبري ابايت نقدن زوعل بعل 15 دبر هنصا ام مسرح يركب اماراتي حيل الكتريك جنراتورز تگطملام اتاماماني مايكرس مدريم باركينج مخاين محوراوي ጉዳያት ዘድሊ ቦታታትን ዘካተቱም ደረጃኦም ዝሐለው ገዛውቲ በ15 ሚታዊ ቅድመ ክፍሊት ጥራይ ወነንቲ መንበሪ አባይት ንግድን ይኾኖም ሆርን አፍሪካ ሪል ስቴት ስፖንሰርና ሆርን አፍሪካ ሪል ስቴት አመስግና ፈለማና አብዝመረጽናዮ ዜና ክንሰግር سجگر اینوستمنت به ممزاق ቁጠባ ትግራይ ንምብራኽ ክስራሕ ይኽብሉ ፕሬዝዳንት ጊዜያዊ ምምሕዳር ትግራይ ታደሰ ወረደ ገሊጾም ፕሬዝዳንት ታደሰ ነዚ ዝገለጹ ኮሚሽን ኢንቨስትመንት ትግራይ ሓድሽ ዕላመት ወይ ድማ ሪብራንዲንግ ዕላማ ዕላዊ ኣብ ዝገበረሉ እዋን እዩ ተወሳኺ ጸብጻብ ገብረ እግዚአብሔር ገዳሙ ክበናይ مدرخ علاونت حدش علامات ريبراندينج كوميشن انفستمنت تግራይ ፕሬዚደንት ጊዜያዊ ምሕዳር ትግራይ ታደሰ ወረደን ካልኦት ላዕሎት አመራርሓ መንግስትን ኣብ ሰረኸብሉ ተሳሊጡም ፕሬዚደንት ታደሰ ወረደ ስግግር ኢንቨስትመንት ብምምጻእ ቁጠባ ትግራይ ንምብራኽ ክስራሕ ከም ዝግባእ እውን ተዛሪቦም መሰረታዊ ዝኾነ ናይ ድሕነትና ስጋት ምንጭ ዝኸውን ኢኮኖሚና ዘሎ ኩነታት መሰረታዊ ዝኾነ ንድሕነትና መውፅእ ዝኾኑ أودي بالفترة اللي كلاش يكون مدفع يكون على إيكونومينا تدخل بشغل خلا مثال حسكة كذا حسكة تدخل عندي يل تدخل عندي يل فلذي هذه الظلمة إيكونومينا كلها كل وقت جد بوجد محضر تبعي تهزلنا وسلام من لسه المحضرات كفترنا الذي تخون كل فالنجار كله بعد نجار سكين برزلنا نجار كل جبرنا كساحة معيد كوميشنر كوميشن انفستمنت تግራይ አይተ ዳንኤል መኮነን መዋጽኦ ትግራይ ኢንቨስትመንት ይመስበሉ ረብሓት ብራንዲንግ ድማ ግልጋሎት እቲ ኮሚሽን ንምዝማን ምዃኑ ገሊጾም እዚ ብራንዲንግ እዚ ኮሚሽን ኢንቨስትመንት ኣብ ከይድ ለውጥ ምህላው ዘርኢ ኮሚሽንና ብርክት ዝበሉ ለውጥታት እናገበረ መጽኢ እቲ ሓደ ካብ ስሩ
ግልጋሎት ወሃባና ኩለ መናና ክቅየር ስለዝግብኦ ሪብራንድ ክንገብር ስለዝግባእ መጽናዕቲ ተጸኒዑ ልኡኽና ራእይና ናይ ኢንቨስትመንት ናይ ምስሓብ ስትራቴጂና ኩሎም ዝህልውና ሕግታት ነሰራርሐም ክቅየር ስለዝግባእ በዚ ብርክዚ ጀሚርና የለና ቅድም ኢልና እውን ኣብ ዝሓለፈ ዓመት ናይ ኦንላይን ግልጋሎት ክንህብ ብምሕሳብ ኣለና ቴክ ሓላፍነቱ ዝተወሰነ ውልቀ ማሕበር ናይ ኦንላይን ሶፍትዌር ሰሪሕልና ልዕሊ 36 ዝኾኑ ግልጋሎታት ናብ ኦንላይን ኣትዮም ዛጊድ 9 ዝኾኑ ፈቲናዮም ኣለና ጽቡቕ ዝኾነ ተስፋ ዝህብ ግልጋሎት መሃቡ ተጀሚሩ ነቲ ሓድሽ ዕላመት ዝሰርሐ ግሎካል ኮንሳልቲንግ ግሩፕ መስራት ዝኾኑ ኢንጂነር ይኩና ኣምላክ ተስፋይ ሰብ ሃፍቲ ኣብ ትግራይ መጽኦም ኢንቨስት ንክገብሩ ብቴክኖሎጂ ዝተደገፈ ግልጋሎትን ዕላመትን ዓብይ ግደ ከም ዘሎ ሓቢሮም ዓለም ለኸ ባንክ አንበሳ ሓድሽ ትካላዊ ኣርማ ዕላው ገይሩ እቲ ባንኪ ክሳብ ሕዚ ዝጥቀመሉ ዝነበረ መለለይ ኣርማ ትካል ከም ዝቀየረውን ሓቢሩሎ ኣብ ወንበር ቦርድ ዳይሬክተራት ኢንተርናሽናል ባንክ አንበሳ ኣይተ ዓለሙ ኣስፋው ኣብ ዝሃብዎ መግለጺ እቲ ባንኪ ንዝሓለፉ 18 ዓመታት ንዓማዊል ብተኣማንነት እናገልገለ ከም ዝጸንሐ ገሊጾም እቲ ባንኪ ዲጂታል ቴክኖሎጂ ብምጥቃም ግቡእ ፋይናንሳዊ ግልጋሎት እውን ይህብ ከም ዘሎ ሓቢሮም እዚ ሓድሽ ኣርማ ባንክ አንበሳ ንዓማዊል ዝህብዎ ግልጋሎት ዘንጸባርቕ ምዃኑን ተወሳኺ ሓበሬታ ሂቦም ኣለዉ ብተወሳኺ እቲ ባንኪ ናብ ምፍጣር ሃፍትን ምርግጋጽ ዘላቒ ልምዓትን ከም ቀንዲ ዕላማታቱ ብቐጻልነት ከም ዝሰርሕ ገሊጹ ዝኸበርኩም ተመልከትና ሕዚ ድማ ኩነታት ሸርፍ ወጻእ ዘርኢ ሰደቓ አንጊድና ኣቐዲማ ኣብ ዝኽሰናበት ለዋም ገብረ ኪዳን ምሳኹም ጸኒሐ ሰላም زغبركم تملكتنا حدا كلتنا برنامج ناي مودات معرف زينانا بصحنا لنا كابز بمسعب دما زيناتات سبورت الساعات مسارتنا ياريت غير اغزابير كاربن نايت بيننا لونا ياريت كسغاغركم يمسجن آدم أنا هبلي تملكتنا دحين نحكم زينات سبورت الساعة زي قريبة فلما بحوريتات وش تعدي زجبر لهم كتتلن دقفن تحت مخانو بروجكت أتلتيكس مروت يفتر قليتهم كيد سرح سبورت كتم عديقرات بوجنو زلهم تجمعات مفتاح كم سرح قليت له حيلهم كيروس أب بروجكت أتلتيكس شامبل مورد إفتار تطرنيفهم مسلطون أتلتات قدوس كحسين هيلدان أبرهان كابخل تشحن 15 عام تمرة تحزنا ولا كاسلطانا قبرنا تمصانا من محدار كتم عدقرات غنا تخرته يقبرنا كبل قليصهم
عدقرات منهم باقي أتلتيكس دارجة منهم اللي قال احتاج بها دارجة منهم اللي بهاي هاي كمتيان شمال دويام كأقول ساو سرح وريدم ريمنا أو دادير منا منهم فلت ويقولها أو دادير منا منهم سيفلتين بس منهم تعتها ليلة بقى ما نمي مثلا بعلتنا بني على حبوينا نسرع حقا أزهدنا يوم جزيون أي سمانا بزح يردونا كتردوا مكيركون يردون ندحر حزون تسفى قرطنا أتلتيكس كين قدفو أقلت أماتك قبرنا يقبا قبلون وسيقوم حبيرهم وريدم دقافنا مكونا كاتاتولنا خما أتليتكا كنا عبير حجزنا بقى حجون بني علتنا مثلا ما نمزح حجزنا أكاليل كل جزيون بقى كل جزي تسفى خينا نحن بني علتنا حبو تسفى نقرطنا نبر عديراتنا أتليت حجز وكاز حتى نبرز عليه سلطان بروجكت أتلتيكس شامبل مرت إفطار على معمول نهبو قانو أب كتم عدقرات سبورت أتلتيكس كعبي السرح إلى سبورت يلان كبل زلو قريتا قريبهم ورد عدقرات كريا كله راش أتلتيكس كتف مرك عبون زدولي وز أي مثلا كعبي أتلتيكس زحسب سبورت قمشنا يبلنا كم ورد عدقرات قدمي سلست عامت حوية أتلتيكس كتم عدقرات اللي نخنجمر كلنا بشم بروجكتنا مالتيو اسكع زهز الساعات منم عين التساتفو منم عين الوددر أي كايدنا أتليتات بوزحات أتليتات لو نبارات بأتليتات سلا أتليت سلنا حدا أتليت زوت أو قلبت وي زوت أو كالوري بمنتهي تكا زفولتو أتصبيقهم زفولتو سلا زلو بزي أم تكيو صبوق أتليتات كفري نتوردا تنكيرو نخسرح ملختي يبو سبورت تلفزيون تግራይ ነዚ ቅሬታ ሒዙ ናብ መተሓበሪ ከይዲ ስራሕ ምስሕፋን ምጥንኻርን ከይዲ ስራሕ ስፖርት ከተማ ዓዲግራት ኣይተካሳሆን ገብረ መድህን ብስልኪ ሕቶ ዘቕረበ ኮይኑ ዝስዕብ ምላሽ ድማ ሂቦም ኣለዉ ናይ ሻምበል ምርክተር ብዝብል ሽም ዝንቀሳቐሱ ከም ፕሮጀክት ኮይኖም ንሕና እቲ ፕሮጀክት ከም ፕሮጀክት ኮይኑ ክመፅእ እየ እንተኢሉ መልሰይ ኢና ንቕበሎ ሓቢሩ ክሰርሕ መሳና ክንድግፎ ንኽእል ኢና ከም ውልቀ ሰብ ግን ኣብኡ ዝነበረ ነቲ ዛዕባ ሰልጥን ዝነበረ ነቶም ቆልዑ የሰልጥን ዝነበረ ዓብዪ ናይ ዲስፕሊን ጉድለት ስለ ዘርአየ ኮሚቴ ወሲኑ ብዕሊ ተባሪሩ እዩ ኣብዚ እቶም ንሱ ሒዝዎም ዝነበሩ እውን ያው ድሕሪ ፈቃደኛታት ኮይኖም ናብ ካሊእ መሰልጠንቲ ተሓዊሶም ሞያኦም ከማዕብሉ ብኡ ክቕፅሉ እውን ያው ሓበሬታ ይሆና ኢና መበል 18 ሰሙን ግጥማት ሲቢኢ ፕሪሚየር ሊግ ኢትዮጵያ ምክያድ ጀሚሮም ኣብ ስታዲየም አዲስ አበባ ምስ ኢትዮጵያ መድን ዝገጠመት ምድረገነት ሽረ ባዶ ንባዶ ተፈላለያ ሽረ ድሕሪ ዝግጥም ነጥባ ናብ 22 ብምብጻሕ ደረጃ ኣማሓይሻላ መጋጥምቲ ኢትዮጵያ መድን ድማ 19 ነጥቢ ኣዋህሊላ ኣብ ካሊእ ግጥም ሐዋሳ ከተማ ንኢትዮ ኤሌክትሪክ 2 ንባዶ ስዕራታ መበል 18 ሰሙን ግጥማት ሲቢኢ ፕሪሚየር ሊግ ኢትዮጵያ ክሳብ ዕለተ ሰንበት ዝቕፅሉ ኮይኖም ሰንበት ሰዓት 7 ወልዋሎ ዩኒቨርሲቲ ዓዲግራት ምስ ኣርባ ምንጭ ከተማ መቐለ 70 እንደርታ ምስ ኢትዮጵያ ቡና ድማ ሰዓት 9 ግጥመን ከካይዳን ንዋና ጋንታ ወልዋሎ ዩኒቨርሲቲ ዓዲግራት ተጻወቲ ንምብቃዕ ንሰርሕ ለና ኢሎም ጋንታ ወልዋሎ ቢ ብርሃነ በየነ የዘራሪቦም ከም ሰብካ ቀርቡ ውድድር ጽዋዕ መሰቦ ቀዳማይ ዲቪዥን ጋንታታት ትግራይ ዝሕሽ ዕድልን ተመክሮን ክረኽቡ ከም ዝኽኣሎም ተጻወቲ ጋንታ ወልዋሎ ዩኒቨርሲቲ ዓዲግራት ቢ ይዛረቡ ሰለስተ ወርሒ ዝግጅት ገርና ያው አሰልጣኒና ብግቡእ ዝሃበና ስራሕትና ሰርሕና ብኩሉ ታክቲካሊ ብዲስፕሊን ኩሉ ዓይነት ትምህርቲ እንዳተምሃርና ያው ዝዋንጫ ዝውን ተዓዊትና ዝኾነ ደረጃ ንምብጻሕ ማዕመት ፌደሬሽን ንገሮ ብጣዕሚ ደስል ኣብ ትግራይ ብጣዕሚ ደስል ምንቃሕኒ ካብኡ ጋንታ ወልዋሎ ድማ ተመሳሳሊ ከ18 19 20 አንደር 20 ዲኦም ሒዞምና ነው ትግራይ ከም አንተ مزجاي بزحت سلطنتون قال بزحت لمد زلهم سوات زلوا تنعبيت ጋንታታት ገለው እንድሕር ክሪአኻ ኮይነን ከም ዝብል ጨዋትና عارف شيء ازحس ኣብዚ ዝካየድ ዘሎ ውድድር ሻምፒዮን ብምዃን ናብ ዓበይቲ ጋንታታት ክሕረዩን ኣካላውን ልቦናውን ቅድመ ምድላው ከም ዝገበሩ ወሲኾም ይገልጹ ተጫወትካ ካብ ቀዳማይ ክሳብ ራዕይ ኣዲስ ኣበባ ትኸሪያ ኣዲስ ኣበባ ድማ ብዙሕ ፕሮጀክታት ኣለው ናው ዓይን ጥመታት ገርና ብዙሕ ኣካዳሚታት ኣለው ኣብኡ ብደንብ ንሕና ውል ናው ኸይድና ዕድና ከም ንጥቀም ይኣምነ ትናትና ቅድኔ ዋንጫ ወሲድና ናፍቲ ውድድር ናይ መላእና ኢትዮጵያ ኸይድና
እውን ጽቡቕ ተፈኻኸርቲ ኮይና ንድኢትናትና ንዓና ትምህርቲ እዩ ኣብ ዝኾነ ደረጃ ንኽንበጽሕ እዩ እቲ ዕላማ ከምቲ ዓበይቲ መጠን ካብኡ ተተሳኺዑ ዋንጫ ተዘይኮይኑ ከዓን ኣብ ዝኾነ ዓበይቲ ክለባት ንኽንፃወት ያው ተተክአት ኮይና ንምፅዋት እዩ ከም ጋንታ ወልዋሎ ዩኒቨርሲቲ ዓዲግራት ቢ ብርክት ዝበሉ ተጻወቲ ናብ ዝተፈላለያ ጋንታታት ከም ዘምረጹ ዝሓበረ ኣሰልጣኒ እታ ጋንታ ተስፋ ለማክሊሉ ንዕብየት እቶም ሰገናት ዕድመ መሰረት ገይሮም ይሰርሑ ምህላዎም ይዛረብ ኣብቶም ዕድመኦም ኢና ንሰርሕ ዘለና ጽቡቕ ልምዲ እውን ይወስድለው እዮም ካብዚኦም ዝወፁ ቆልዑ እውን ካብቲ ዓዲግራት እውን ከም ዝፍለጥ ብዙሓት ቆልዑ ዝወፁ ኣለው ኣብ ፕሪሚየር ሊግ ስታንዳርድ እውን ጫወት ኣለው ዓሚ ቅድሚ ዝሓለፉ ዓመታት ካብዚ ቢ ዝወፁ ቆልዑ እውን ኣለውና ናብ ብዙሕ ጋንታ እውን ዝኸዱ ጋንታ ቆልዑታት ኣለውናና ኣብ ከምኡ ደረጃ እውን ንኽነብፅሕ እዞም ቆልዑ እውን ብዙሕ ዓብዪ ልምዲ ንኹን ኮኖም ብጣዕሚ ዓብዪ ነገር ኢና ንሰርሕ ዘለና ንዓባይ ጋንታ ወልዋሎ ዩኒቨርሲቲ ዓዲግራት ዝትኩ ተጻወቲ ንምብቃዕን ትግራይ ዝውክል ጋንታ ብምዃን ኣብ ካልኦት ውድድራት ንምስታፍ ጠመትኦም ምዃኑ ይገልጽ ናይቲ ጋንታና ናይቲ ምድብና ገውለል ኮይና ንምውፃእ እዩ ናይ መጀመርያ ዕላማና ድሕሪኡ ድማ ያው ካፍተን ንትግራይ ወኪለን 4 ዝኸዳ ጋንታታት ሓደ ምዃን እዩ ድሕሪኡ ድማ ድሕሪ 4 ምዃን ምስ ተረጋገፅና ድማ ናይ ትግራይ ገውለል ሻምፒዮን ኮይና ንኽንወፅእ ምስ ፈጣሪ እዚ ምስ ደቀይ ከዓ ክንሰርሕ ኢና ኢለ ይኣምን ማለት እዩ صوركم تملكتنا زينة سبورت ساعات نزيم مزمسلو مس زينة سبورت يا ريت قبل زي حبيبكم تنحى مسترفو مدلواتنا سنة جزنا تمنخو ناب مساحتي أدمكم مسكو يمسكن ياريد خبركم تملكتنا على تاو زيناتات قانقات تقرنيا بزينا كنزازم سالا صنيحكم مكلتالكم كاول بينا نمسكن ببزل لهم سناي ليت كونكم تمنينا سناي